ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሕጂ እውን ኣብ ኣፍሪቃዊት ሃገረ ጋቦን ዕልዋ መንግስቲ ተፈጺሙ ምህላዉ ምግላጹ፣ ፖሊስ ኡጋንዳ ብዛዕባ እቶም ኣብ ትሕቲ ቀይዲ ዘእተዎም 20 ኤርትራውያን ዝምልከት ዘውጽኦ ሓበሬታ፣ ኣዛዚ ሰራዊት ሱዳን ዓብዱልፈታሕ ኣልቡርሃን ንመጀመርታ እዋን ድሕሪ ኲናት ናብ ወጻኢ ምጋሹን፣ ኣብ መቐለ ብኣባላት ሓይልታት ትግራይ ነበር ሰላማዊ ሰልፊ ተኻይዱ ምህላዉን፣ ኣብ ኡጋንዳ ብጉዳይ ግብረ ሰዶም ዝተኸሰሰ ውልቀ ሰብ ናይ ሞት ፍርዲ የንጸላልዎ ምህላዉ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ወተሃደራውያን ኣዘዝቲ ጋቦን ኣብ ሃገራዊ ቴሌቪዥን እታ ሃገር ብምቕራብ ስልጣን ከም ዝሓዙ ኣፍሊጦም። እቶም ኣዘዝቲ ንውጽኢት እቲ ብቐዳም ዝተኻየደን ፕሬዚደንት ዓሊ ቦንጎ ከም ዝተዓወተሉ ዝተገለጸን ምርጫ ከም ዝሰረዝዎ ገሊጾም ኣለዉ። ኮሚሽን ምርጫ እታ ሃገር ዓሊ ቦንጎ ዳርጋ ክልተ ሲሶ ድምጺ ብምርካብ ከም ዝተዓወተ እኳ እንተፍለጠ፣ ተቓወምቲ ሰልፍታት ግና ኣብቲ ምርጫ ምጥፍፋእ ከም ዝነበረ እዮም ዝኸሱ። እቲ ዕልዋ ነቲ ን53 ዓመታት ዝቐጸለ ስልጣን ስድራ እቲ ፕሬዚደንት መኸተምታ ዝገብር ክኸውን ይኽእል እዩ ተባሂሉ። 12 ኣዘዝቲ ሰራዊት እታ ሃገር ኣብ ቴሌቪዥን እታ ሃገር ቀሪቦም ኣብ ዘመሓላለፍዎ መልእኽቲ፣ ንውጽኢት እቲ ምርጫ ይስርዙን ንኹሉ መንግስታዊ ትካላት ይብትኑን ምህላዎም ኣፍሊጦም። ኣብቲ ኣብ ቴሌቪዥን ጋቦን 24 ዝተመሓላለፈ ፈነወ፣ ሓደ ካብቶም ወተሃደራት ነዚ ህልው ስርዓት መኸተምታ ብምግባር ንሰላም ክንከላኸል ወሲንና ኣለና ክብል ተሰሚዑ። ወሲኹ እውን ዘይሓላፍነታውን ክትንበይ ዘይክእልን ምሕደራ ኣብ ማሕበራዊ ጥምረት ቀጻሊ ምንቁልቋል ምስዓቡ፣ እታ ሃገር ናብ ዕግርግር ናይ ምእታው ሓደጋ ኣለዎ ኢሉ። ዓሊ ቦንጎ ኣቦኡ ዑመር ቦንጎ ምስ ሞተዩ ብ2009 ስልጣን ዝሓዘ። ኣብ 2018 ወቕዒ ልቢ ምስ ኣጋጠሞ ንኸባቢ ሓደ ዓመት ስርሑ ብግቡእ ክሰርሕ ብዘይምኽኣሉ ስልጣን ከረክብ ተደጋጋሚ ጻውዒት ቀሪቡሉ ነይሩ እዩ። ኣብ ዝሰዓበ ዓመት ፍሹል ፈተነ ዕልዋ ክካየደሉ እንከሎ ብዙሓት ወተሃደራት ድማ ኣብ ትሕቲ ቀይዲ የእትይዎም እዩ። ጋቦን ኣብ ምዕራብ ኣፍሪቃ ንማሊ፣ ጊኒ ኮናክሪ፣ ቡርኪና ፋሶን ኒጀርን ስዒባ ዕልዋ ዝተኻየደላ ሓምሸይቲ ሃገር ኮይና ኣላ። ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ብሰሉስ ናብ ግብጺ ተጓዒዙ ምስ ፕሬዚደንት ዓብዱልፈታሕ ኣልሲሲ ከም ዝዘተየ ተፈሊጡ። እቲ ኣቦ ወንበር ልኡላዊ ቤት ምኽሪ ሱዳን ኣብ ማእከላይ ባሕሪ ኣብ እትርከብ ከተማ ኣልዓለሜን ከም ዝኣተወ እቲ ቤት ምኽሪ ኣፍሊጡ። ፕሬዚደንት ዓብዱልፈታሕ ኣልሲሲ ኣብ መዕርፎ ነፈርቲ ተረኺቡ ነቲ ጀነራል ከም ዝተቐበሎ እውን ተሓቢሩ ኣሎ። ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ሚያዝያ ግጭት ካብ ዝለዓል ንደሓር፣ እዚ ጀነራል ካብ ሃገሩ ወጻኢ ክገይሽ እዚ ናይ መጀመርታ እዋን እዩ። ፕሬዚደንት ግብጺ ኣብ እዋን ኲናት ንጀነራል ዓብዱልፈታሕ ኣልቡርሃን ደጊፉ እኳ እንተነበረ፣ እቲ ግጭት ብዘተ ንኽፍታሕ እውን ክጽዕር እዩ ጸኒሑ። እቲ ኣዛዚ ሰራዊት ሱዳን ክሳብ ዝሓለፈ ቀረባ መዓልታት ኣብ ውሽጢ ቤት ጽሕፈት ሰራዊት ሱዳን ተዓጽዩ ከም ዝጸንሐ ይፍለጥ። እዚ ሕጂ ምስ ፕሬዚደንት ግብጺ ንምዝታይ ካብ ሱዳን ወጺኡ ክገይሽ ምኽኣሉ ድማ ምድኻም ሓይልታት ቅልጡፍ ደገፍን ኣብ ልዕሊ ሰራዊት ሱዳን ዝነበረ ጸቕጢ ምንካዩን ዘመልክት ምዃኑ ይግምገም። እዚ ኮይኑ ግን ኣብ ዞባ ዳርፉር ዓሌት መሰረት ዝገበሩ ግጭታት ይቕጽሉ ምህላዎም ዝወጹ ጸብጻባት የመልክቱ። ጀነራል ዓብዱልፈታሕ ኣልቡርሃን ቅልውላው ሱዳን ብሰላማዊ ዘተ ንምፍታሕ ዝቐርብ ዘሎ ሓሳባት ብምንጻግ ነቲ ውግእ ብዓወት ክዛዝሞ እየ ክብል ብሰኑይ ገሊጹ እዩ። ግብጺ ዋሕዚ ስደተኛታት ሱዳን ከቢድ ስክፍታ ስለ ዝፈጠረላ እቲ ግጭት ንኽዓርፍ ዝከኣላ ክትገብር ከም እትኽእል እዩ ዝግለጽ። እታ ሃገር ኲናት ሓድሕድ ንምክልኻልን ብሰንኩ ዝፍጠር ሰብኣዊ ቅልውላው ከይዓምቑን ነቶም ተዋጋእቲ ሓይልታት ክትሽምግል ቀጻሊ ጻዕርታት ክትገብር ከም ዝጸንሐት ይፍለጥ። ፕሬዚደንት ግብጺ መሓዛ ኣዛዚ ሰራዊት ሱዳን ምዃኑ ዝፍለጥ እኳ እንተኾነ፣ ክሳብ ሕጂ ግን ኣብዚ ኲናት ርኡይ ወተሃደራዊ ደገፍ ኣይሃበን ኣሎ። እቲ ኲናት ኣብ ልዕሊ ሰላማውያን ሰባት ከቢድ ጽልዋ ፈጢሩ ከም ዘሎ ክግለጽ ጸኒሑ እዩ። ዝሓለፈ ሰሙን ኣብ ዳርፉር ከተማ ኒያላ ዝተፈጸመ መጥቃዕቲ ኣመልኪቶም ሕጂ እውን ዝተፈላለዩ ጸብጻባት ይወጹ ኣለዉ። ኣብታ ከተማ ብዓሰርታት ዝቑጸሩ ነበርቲ ኣብ ትሕቲ ድልድል ኣትዮም ካብቲ ውግእ ክዕቆቡ ከም ዝፈተኑ ናይ ዓይኒ መሰኻኽር እዮም ዝገልጹ። ሰራዊት ሱዳን ጽዑቕ ደብዳብ ብምፍጻሙ ግን ብዙሓት ደቂ ኣንስትዮን ህጻናትን ዝርከብዎም 39 ሰባት ከም ዝተቐትሉ ይገልጹ። ኣብ መንጎ ሰራዊት ሱዳንን ሓይልታት ህጹጽ ደገፍን ኣብ መፋርቕ ሚያዝያ ግጭት ካብ ዝለዓል ኣትሒዙ ልዕሊ 4 ሚልዮን ሰባት ካብ ቤት ንብረቶም ከም ዝተፈናቐሉ ውድብ ሕቡራት ሃገራት ይገልጽ። ሱዳናውያን መራሕቲ እቲ ዞባ ነቲ ኲናት ንምዕራፍ ዘየቋርጽ ጻዕርታት ሰላማዊ ዘተ ተስፋ እዮም ዝገብሩሉ ዘለዉ። ኣብ ርእሰ ከተማ ክልል ትግራይ መቐለ ኣካላዊ መጉዳእቲ ዘጋጠሞም ኣባላት ሓይልታት ትግራይ ነበር ናይ ተቓውሞ ሰላማዊ ሰልፊ ከም ዝገበሩ ተገሊጹ። እቶም ቅድሚ ሕጂ ኣባል ሓይልታት ትግራይ ዝነበሩን ብውልቃዊ ጉዳያትን ብሰንኪ መጉዳእትን ካብ መሳርዕ እቶም ሓይልታት ዝተኣለዩ ውልቀ ሰባት፣ ገለ ካብኦም ዕጥቆም ክፈትሑ ድሕሪ ምግባሮም፣ ናብ ኣብ ደቡብን ምዕራብ ትግራይን ዘሎ ዓዶም ክምለሱ ከም ዘይከኣሉን ዘለዎም መረረ ክገልጹ እንከለዉ፣ ገለ ካብኦም ድማ ደብዳበ ጥራይ ተዋሂቦም ድሕሪ ምፍናዎም ከቢድ ናይ መነባብሮ ብድሆታት ይገጥሞም ከም ዘለዉ እዮም መረረ ኣስሚዖም። ብተወሳኺ ካብቶም እቶም ትማሊ ሰላማዊ ሰልፊ ዝገበሩ ኣባላት ሓይልታት ትግራይ ነበር ዘይከም እቶም ዕጥቆም ምስ ኣውረዱ ሰርቲፊኬት ዝተዋሃቦም 50,000 ዝበጽሑ ኣባላት ሓይልታት ትግራይ ነበር ሰርቲፊኬት ከም ዘይተዋሃቦም እውን ዘለዎም ተቃውሞ ኣስሚዖም እዮም። ከም ዝፍለጥ ኣብ ዝሓለፈ ወርሒ 3 እውን ኣብ ክልተ መዓስከራት ዝርከቡ ኣካላዊ ስንክልና ዘጋጠሞም ኣባላት ሓይልታት ትግራይ ነበር ቀረብ መግብን እኹል ሕክምናዊ ሓገዝን የብልናን ብምባል ሰላማዊ ሰልፊ ገይሮም ነይሮም እዮም። ኣብቲ ሽዑ እዋን ፕሬዚደንት ግዝያዊ ክልላዊ ምምሕዳር ትግራይ ጌታቸው ረዳ እቶም ስንክላን ዘለዓልዎ ሕቶ ትኽክል ስለ ዝኾነ ብጣዕሚ ብዕቱብ ክውሰድ እዩ ክብል ብኣካል ነቶም ተቃውሞ ዝገብሩ ዝነበሩ ኣካለ ስንኩላን መጺኡ ኣብ ዘስምዖ መግለጺ ሓቢሩ ነይሩ እዩ። ንጉዳይ እቶም ኣብ ዝሓለፈ ቀረባ መዓልታት ናብ ኡጋንዳ እንዳኣተዉ ኣብ ትሕቲ ቀይዲ ዝኣተዉ 20 ኤርትራውያን ስደተኛታት ብዝምልከት ወሃቢ ቃል ፖሊስ ኣብ ዝሃቦ መግለጺ ዝኾነ ሕጋዊ ናይ ሰነድ መገሻ ከም ዘይብሎምን ብድሕሪ እቲ ተግባር ዘለዉ ሰባት ንምሓዝ ድማ ኣብ ጽዑቕ ስራሕ ተጸሚዶም ምህላዎምን ገሊጹ። እቶም ኤርትራውያን ብዘይሕጋዊ መንገዲ ብኢትዮጵያን ኬንያን ተሳጊሮም ብዶብ ኬንያ ኡጋንዳ ናብታ ሃገር ምእታዎም ጋዜጣ ኒው ቪዥን ኡጋንዳ ጸብጺባ ኣላ። ሰብ መዚ እቶም ኤርትራውያን ስደተኛታት ኣብ ከባቢ ካምፓላ ናብ ዝርከብ ብዙሓት ኤርትራውያንን ኢትዮጵያውያንን ዝነብሩሉ ካባላጋላ ይጓዓዙ ምንባሮም ከም ዝኣምኑ ምዝራቦም መራኸቢ ብዙሓን እታ ሃገር ጸብጺበን ኣለዋ። ትካላት ጸጥታ ኡጋንዳ ብሶኒ ኣብ ዘውፅኦ መግለጺ እቶም ኤርትራውያን ብ25 ነሓሰ ካብ ዶብ ኬንያ ከባቢ 140 ኪሎ ሜትር ርሒቓ ኣብ እትርከብ ከተማ ጂንጃ ከም ዝተታሕዙ እዮም ኣፍሊጦም። ኣብ መንጎኦም ክልተ ደቂ ኣንስትዮን ዕድሚኦም ካብ 12 ክሳብ 17 ዝኸውን ሽዱሽተ ቆልዑ ከም ዝርከብዎምን ወሃቢ ቃል ፖሊስ ዞባ ኪራ ጄምስ ሙቢ ገሊጹ። ኤርትራውያን ስደተኛታት ኣብ ትግራይ ኣብ ኣርባዕተ መዓስከራት ተዓቒቦም እኳ እንተነበሩ ድሕሪ እቲ ንኽልተ ዓመታት ዝቐጸለ ኲናት ግና ብዙሓት ካብኣቶም ናብ ዝተፈላለየ ከባቢታት እታ ሃገርን ናብ ጎረባብቲ ሃገራት ብፍላይ ከኣ ናብ ኡጋንዳ ከም ዝሰገሩ ይግመት። ኣብዚ እዋን ኣብ ኣዲስ ኣበባ ካብ ዝርከቡ 74,000 ስደተኛታት እቶም 92 ሚእታዊት ኤርትራውያን ምዃኖም ትካል ስደተኛታት ውድብ ሕቡራት ሃገራት ኣብዚ ወርሒ ኣብ ዝዘርግሖ ጸብጻብ ገሊጹ እዩ። ኣብ ጎረቤት ሃገር ሱዳን እውን ኲናት ድሕሪ ምውልዑ ብዙሓት ኤርትራውያን ስደተኛታት ናብ ግብጺ፣ ኢትዮጵያ፣ ሊብያን ከም ዝተበተኑን ናብ ሃገሮም ዝተመለሱ እውን ምህላዎም ይግለጽ። ኣብ ኡጋንዳ ሓደ ዜጋ ብጉዳይ ግብረ ሰዶም ናይ ሞት ፍርዲ የንጸላልዎ ከም ዘሎ ተገሊጹ። ጠበቕኡ ንማዕከን ዜና ሮይተርስ ኣብ ዝሃቦ ሓበሬታ እቲ ወዲ 20 ዓመት ኣብ ወርሒ ግንቦት ብዝጸደቐ ሓድሽ ሕጊ ጸረ ግብረ ሰዶም ብገበን ዝተኸሰሰ ቀዳማይ ዜጋ ኮይኑ ከም ዘሎ ገሊጹ። ብመሰረት እቲ ክሲ ተወሳኺ ዝርዝር ሓበሬታ እኳ እንተዘይተዋህበ ምስ ሓደ ወዲ 41 ዓመት ሰብኣይ ጾታዊ ርክብ ፈጺሙ ተባሂሉ እዩ ብጉዳይ ግብረ ሰዶም ናይ ሞት ፍርዲ ዘንጸላልዎ ዘሎ። ኡጋንዳ ሓንቲ ካብተን ኣብ ዓለም ተሪር ጸረ ግብረ ሰዶማዊ ዝኾነ ሕግታት ዘለወን ሃገራት ኮይና ዝኾነ ሰብ ኣብ ግብረ ሰዶማዊ ተግባራት ተዋፊሩ እንድሕር ተረኺቡ ክሳብ ናይ ሞት ወይ ድማ ሕልፈት ፍርዲ ክወሃቦ ከም ዝኽእል እዩ ዝግለጽ። እዚ ሕጊ ብገለ ምዕራባውያን ሃገራት ነቐፌታ ክገጥሞ እንከሎ ባንኪ ዓለም ድማ ኣብ መጀመርታ ናይዚ ወርሒ ንኡጋንዳ ዝህቦ ዝነበረ ልቓሕ ደው ከብሎ ምኽንያት ኮይኑ እዩ። ኣብ ኡጋንዳ ኣብዚ ወርሒ ኣብ ግብረ ሰዶማዊ ንጥፈታት ተዋፊሮም ነይሮም እዮም ዝተባህሉ ብርክት ዝበሉ ሰባት ኣብ ትሕቲ ቀይዲ ከም ዝኣተዉ ይፍለጥ። እቲ ብኸቢድ ግብረ ሰዶም ተኸሲሱ ዘሎ ውልቀ ሰብ ድማ ብ18 ነሓሰ ኣብ ምብራቓዊት ከተማ ሶሮቲ ኣብ ቤት ፍርዲ ከም ዝቐረበ ወሃቢት ቃል ኣኽበርቲ ሕጊ እታ ግዝኣት ጃክሊን ኦኮይ ንማዕከን ዜና ኣጃንስ ፍራንስ ፕረስ ሓቢራ እያ። ንሳ ንሮይተርስ እውን ኣብ ዝሃበቶ ሓበሬታ ጉዳዩ ብላዕለዋይ ቤት ፍርዲ ክሳብ ዝረአ ኣብ ማእሰርቲ ክጸንሕ ምዃኑን እቲ ተግባር ከኣ ክሳብ ናይ ሞት ፍርዲ ዘውህብ ብምዃኑ ብዕቱብ ይርአ ምህላው እያ ገሊጻ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።